ብስመ አብ አቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ኦሪት ዘዳግም ካብ ምዕራፍ 26 ካብ ፍቕዲ 16 ትእዛዛት እግዚኣብሔር ሓለዉ። በዛ መዓልቲ እዚኣ እግዚኣብሔር ኣምላኽኩም ነዚ ሕግታትን ትእዛዛትን ክትገብርዎ ይእዘኩም ኣሎ እሞ ብዅሉ ልብኹምን ብዅሉ ነፍስኹምን ሓልውዎን ግበርዎን። እግዚኣብሔር ኣምላኽኩም ከም ዝኾነ ንስኻትኩም ድማ ብመገዱ ከም እትኸዱ ሕግታቱን ትእዛዛቱን ፍርድታቱን ከም እትሕልው ቃሉ እውን ከም እትሰምዑ ሎሚ ኣፍልጠኩም። እግዚኣብሔር ካ ሎሚ ንስኻትኩም ከም ዝበለኩም ህዝቡ ከም ዝኾንኩም ከምቲ ንሱ ዘተስፈኩም ከዓ ብፍላይ ገንዘቡ ከም ዝኾንኩም ኩሉ ትእዛዛቱ ድማ ከም እትሕልው ኣፍልጠኩም። ንሱ ከዓ ልዕሊ ኩሎም ዝፈጠሮም ህዝብታት ልዕል ከም ዘብለኩም ንስኻትኩም ከዓ ንስሙ ክብርን ምስጋናን ከም እተቕርቡ ከምቲ እግዚኣብሔር ኣምላኽኩም ዝበለኩም ድማ ንዕኡ ዝተቐደሰ ህዝቢ ከም እትኾኑ ኣፍልጠኩም። ካብ መዝሙር 119 ሕጊ እግዚኣብሔር። እቶም ሓጢኣት ዘይገብሩ ሕጊ እግዚኣብሔር እናፈጸሙ ዝነብሩ ሰባት ብፁዓን እዮም፣ ሕጉ ዝሕልው ብምሉእ ልቦም ዝእዘዝዎ ብፁዓን እዮም። ንሳቶም እከይ ኣይገብሩን ብመገድታት እግዚኣብሔር ከዓ ይመላለሱ። ኦ እግዚኣብሔር ሕግታትካ ሃብካና፣ ተጠንቂቕና ክንእዘዞ ከዓ ነገርካና። እሙን ኮይነ ስራሕታትካ ክሕሉ ባህጊ ኣሎኒ። ንኩሉ ትእዛዛትካ እንተተጠንቀቕ ኩሉ ሽዑ ኣይመሓፈርኩ ነይረ። ነቲ ቕኑዕ ዝኾነ ፍርድኻ ምስ ተምሃርኩ ብምሉእ ልበይ ከመስግነካ እየ። ስርዓታትካ ክሕሉ እየ። ኦ እግዚኣብሔር ፈጺምካ ኣይትሕደገኒ። ናይ ሎሚ ወንጌል ካብ ወንጌል ማቴዎስ ካብ ምዕራፍ 5 ካብ ፍቕዲ 43 ብጻይካ ኣፍቅር ጸላኢኻ ጽላእ ከም ዝተባህለ ሰሚዕኩም ኣለኹም። ኣነ ግና ጸላእትኹም ኣፍቅሩ፣ ዝረገሙኹም መርቑ፣ ውሉድቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ ንሱ ንኽፉኣትን ንሕያወቱን ፀሓይ የብርቕ፣ ንጻድቃንን ንሓጣኣንን ድማ ዝናብ የዝንብ እዩ እሞ ንዝጸልኡኹም ጽቡቕ ግበሩ። ስለኣቶም ስለቶም ዝጸርፍኹም ዝሰጉኹምን ጸልዩ እብለኩም ኣለኹ። ነቶም ዝፈተውኹም እንተፈተኹም እንታይ ዓስቢ ኣለኩም? ተቐበልቲ ቐረጽስ ከምኡ ዶ ይገብሩ ኣይኮኑን? ንኣሕዋትኩም ጥራይ ሰላምታ እንተሃብኩም ከ እንታይ ሓለፋ ገበርኩም? ኣሕዛብሲ ከምኡ ዶ ይገብሩ ኣየለውን? እምበኣርሲ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይ ንሓተይን በቲ ናይ መጨረሻ ዝተንከፈኒ ቓል ክትጅምር ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ፍጹማት ኩኑ ይብል እሞ ዳሕራይ ሕቶ ይኾነና ብኸመይ ደኣ ኣነ ፍጹም ክኸውን ይኽእል? ወይ ንስኻ ፍቁር ሓወይ ብኸመይ ፍጹም ክትከውን ትኽእል? ወይ ንስኺ ፍጽምቲ ሓፍተይ ብምንታይ ብኸመይ ዝበለ ፍጽምቲ ክትኮኒ ትኽእል? ኣብ ካልእ ክፋል ናይቲ ወንጌል ነዚ ንክንርድኦ ይሕግዘና። ንስኻ እንታይ እዩ ከምቲ ሰማያዊ ኣብ ናይ ሉቃስ ወንጌል ከምቲ ሰማያዊ ኣቦኹም መሓሪ ዝኾነ ንስኻትኩም እውን መሓርቲ ይኹኑ ይብለና። ከምቲ ሰማያዊ ኣቦኹም ርሕርሕ ዝኾነ ንስኻትኩም እውን ርሕርሓት ኩኑ። ኮታ ፍቁር ሓወይን ሓፍተይ ብቐጻሊ ብዘይ ምቁራፅ ብምምሓር መሓርቲ ከመቦና ክንከውን ንኽእል ኢና። ፍጹም ብምሕረት ማለት እዩ፣ ቀጻሊ ዘየቋረፅ ምሕረት 7 ግዜ 77 ይብል ኣብቲ ካልእ ክፋል ናይቲ ወንጌል። ስለዚ ፍቁር ሓወይን ሓፍተይን ንሕና ኩላትና ሓጣኣን ኢና፣ ድኽመት ኣሎና፣ ጉድለት ኣሎና። ፍቁራት ኣሕዋተይን ሓተይ ነፍሶ ከፍና ምእንቲ እዚ ብምንታይ ኢና ክንነብር ንኽእል? ብምሕረት ኣምላኽ ኢና ክንነብር ንኽእል። ምሕረት ኣምላኽ ይሩሑናን ትንፋስናን ኮይኑ ንዕኡ እናተንፈስና ክንነብር ንኽእል፣ ንሓድሕድና እውን ክንወሃሃቦ ንኽእል። እቲ ካብ ኣምላኽ ዝተቐበልናዮ ምሕረትን ርሕራሕን እዩ። ከምቲ ፍቁር ኣቦና ዝራሕርሓልና ንሕና እውን ንሓድሕድና ርሕራሐ ርሕራሓት ንኸውን። ከምቲ ኣቦና መሓሪ ዝኾነ ንሕና እውን ንሓድሕድና መሓርቲ ንኸውን። እዚ ብሓቂ ነቲ ኩሉ ባህልታት ናይ ሰሜን፣ ናይ ደቡብ፣ ናይ ምብራቕ፣ ናይ ምዕራብ ኣብ ዓለም ዘሎ ኣንጻሩ ይኸይድ። ከመይ ዓለም ብምሉእ ብዛዕባ ሕነ ምፍዳ እዩ። ንብጻይካ ምፍቃር ንጸላኢኻ ምጽላይ እዩ። ነቶም ዓፅመ ስጋ ምፍታው ጥራይ እዩ። ሓወይ ሓፍተይ፣ ደቂ ኣቦይ፣ ደቂ ኣደይ፣ ደቂ ዓደይ፣ ደቂ መሬተይ ክትብል ትኽእል፣ ደቂ ሃገረይ፣ ደቂ ሃይማኖተይ፣ ደቂ ቀቢላይ ክትብል ትኽእል። ብሓቂ ኣብቲ ባህልታት ብምሉኡ ገና ዘይማዕበሉ ምዃኑ ትርኢ፣ ናይ ሰሜንን፣ ናይ ደቡብን፣ ናይ ምዕራብን፣ ናይ ምብራቕን። ምክንያቱ እቲ ወንጌል ብግልፂ ይሓተና። ንስኻ እንታይ እዩ
ንስፈትኹም ጥራዩን ተፈትኹም እንታይ ሓለፈ ኣለኩም? ኣህዛብስ ከምኡ ይገብሩ ዶ ኣይኮኑን? እቶም ሃይማኖት ዘይብሎምስ ከምኡ ዶ ይገብሩ ኣይኮኑን? ተቐበልቲ ቀረፅስ ከምኡ ዶ ይገብሩ ኣይኮኑን? ዝፈትውዎም ይፈትዎ። ንዕዋትኩም ጥራይ ነቶም ዓፅሚ ስጋ ጥራይ ሰላምታ እንተሃብኩም ከ እንታይ ሓለፈ ኣለኩም? ኣህዛብስ ከምኡ ዶ ይገብሩ ኣይኮኑን? ምንቲ እዙ ፍቁር ሓወይን ሓፍተይን ትፀዋዕታ ናይቲ ወንጌል እንታይ እዩ? ኪኖ እዚ ኩሉ ክንከይድ እዩ። ኪኖ ኪኖ እዚ ሓፁራት ዘሎ ናይ ሕብረተሰብ ናይ ሃይማኖት ናይ ዓሌት ናይ ዓፅሚ ስጋ ዘሎ ኪኑኡ ክንከይድ ንዕኡ ክንገድፎ ዘይኮነ ንዕኡ ሓቂፍና ኪኑኡ ክንከይድ ኪኑኡ ከይድናስ ብሓቂ እቲ ሙሉእ ሰብኣውነት ከነንፀባረቕ ብኣርኣያን ኣምሳሊ ናይ ኣምላኽ ዝተፈጥረ ነፍሲ ወከፍ ተባዕታይ ሰብ ነፍሲ ወከፍ ኣንስታይ ሰብ ንዕኡ ከነኽብር ክብረ ግርማ ሰብ ክብረ ግርማ ተባዕታይ ሰብ ክብረ ግርማ ኣንስታይ ሰብ እዚ ፍቁር ሓዋተይን ሓተይን ፅዋዓና። በዚ ምክንያት እዚ እንታይ ይብለና ኣሎ? ነቲ ቁንጣሮ እኹል ኣይኮነ። እቲ ቁንጣሮ እንታይ እዩ? ንፀላእትኹም ኮታ መሓርቦም ጥራይ እዩ። ፍቁር ሓወይን ሓፍተይን ጥራይ ተቐበልዎም ጥራይ እዩ ወይ ከዓ ተፃወርዎም እዩ። እዚ ግን ኪኖ ምፅዋር ይኸይድ። ብፃይካ ኣፍቅር፣ ንፀላእትካ ፅላእ ኣይኮነን። እንታይ ንፀላእትኹም ኣፍቅሩ ይብል ኣሎ። እቶም ፀላእትኹም ሲ ኣሕዋትኩምን ሓትኩምን እዮም ንሳቶም እውን እዩ ዝብል ዘሎ። ብሓቂ ፍቁራት ኣሕዋተይን ሓተይን ግር ክብለና ይኽእል፣ ዘይዓበለናሉ ዘይለመድናዮ ክንብል ንኽእል። ቤት ትምህርቲ ናይ ፍቕሪ ኣሎ። ንሱ ከዓ እንታይ መስቀል እዩ። ፍቁራት ኣሕዋተይን ሓተይን ኣብ እግሪ እቲ መስቀል ኮይንና ከምቲ ቅዱስ ቶማስ ኣኳይነስ ዝገበሮ ከምቶም ካልኦት ኩሎም ወለድና እውን ኣብ እግሪ መስቀል ኮይኖም ነቲ ምስጢር ዝተረድእዎ ኣብ ፀሎት ፍቁራት ኣሕዋተይን ሓተይን እቲ ክፉት ልቢ ኢየሱስ ክንሪዮ ዝገብርዎ ኣይፈልጡን እዮም ሞ መሓሮም ይብል ጎይታናን መድሓኒናን ተስፋናን ሓውናን ኢየሱስ ክርስቶስ ነቶም ዝሰቐልዎ ምእንቲ እዚ ብሓቂ ካ ብ ሂወት ከዓ ኣርእና እዩ። እዚ ዝከኣል በቲ መንፈስ ቅዱስ ጥራይ እዩ፣ ንስኢቱ መንፈስ ፍቕሪ። እዚ ዝከኣል ፍቁራት ኣሕዋተይን ሓተይን ብኒሕን ብናትካ ተበግሶን ኣይኮነ፣ እንታይ በቲ ኣምላኽ ዘሎካ ምሕረት እንተደኣ ዝተማቒርካዮ እዩ። እቲ ኣምላኽ ንዓይ ዘለዎ ምሕረት ምሕርዳ ፍቕሪ ርሕርሃይ ኣስተማቒሮዮ ብሓቂ ንሱ ንልበይ ኩለንተናይ ለዊጥዎስ ግንፊል ወፂኡ ንሓወይ ከፍቅሮን ክምሕሮን ይቐለኒ። ፍቁራት ኣሕዋተይን ሓተይን ንዓኻውን ከምኡ ንዓኸውን ከምኡ ፍቅርቲ ሓፍተይን ኣሕዋተይን ሓተይን ምንቲ እዚ ነስተውዕል። ከምቲ ሰማያዊ ኣቦና መሓሪ ዝኾነ ንሕና እውን መሓርቲ ክንከውን ንኽእል ኢና በቲ ንሱ ዝህበና ሓይሊ ወይ ከዓ መንፈስ ቅዱስ። ከምቲ ሰማያዊ ኣቦና ርሕርሕ ዝኾነ ንሕና እውን ርሕሩሓት ክንከውን ተፀውዒና ኣሎና በቲ መሓሪ ዝኾነ ቅዱስ መንፈስ ቅዱስ ኣብ ውሽጥና ዘሎ ፍቁራት ኣሕዋተይን ሓተይን። ንሱ ክረትዓና ግን ኣብ እግሪ እቲ መስቀል ኮፍ ክንብል ኣሎና። መዚ ከዓ ፍቁራት ኣሕዋተይን ሓተይን ሰላም መሳርሒ ክንከውን ንኽእል ኣብ ዓለም በቲ ባህልታት ናይ ዓለም ዘይኮነ በቲ ሕነ ምፍዳይ በቲ ቀሓር ዝኾነ ቂምን በቐልን ዘይኮነ በቲ ምሕረትን ርሕርሐኒ ኣምላኽ ንርእስና ኣስተማቒርናዮ ዓቢናሉ ፀጊምናዮ ገንፊሉ ወፂኡ ንኣሕዋትና ንሓትናን መሳርሒ ምሕረት ዝዛሪ ምሕረት ዝዛሪ ዕርቀ ሰላም ዝዛሪ ፍቕሪ ዝዛሪ ርሕርሐ ምእንቲ ክኾነሎም ጾምናን ጸሎትናን ፃዕርናን ኣይንቋረፅ። ስብሃትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።